መልእኽቲ ጳውሎስ ናብ ሰብ ፊልጵስዮስ ፊልጵስዮስ ምዕራፍ 1 ናይ ኢየሱስ ክርስቶስ ኣገልገልቲ ካብ ዝኾኑ ጳውሎስን ጢሞቴዎስን ናብቶም ኣብ ፊልጵስዮስ ብኢየሱስ ክርስቶስ ዘለዉ ዅሎም ኣመንቲ ምስ ኤጲስቆጶሳትን ዲያቆናትን ናይ እግዚኣብሔር ኣቦናን ናይ ጐይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን። ኵሉ ሻዕ ንኣኻትኩም ክዝክር እንተለኹ ንኣምላኸይ ኣመስግኖም። ኣብ ኵሉ ጸሎተይ ምእንቲ ኵሉኻትኩም ብሓጐስ እጽለ ኣለኹም። ካብ መጀመርታ ክሳዕ ሕዚ ኣብ ስብከት ወንጌል ተሓበርቲ ስለ ዝኾንኩም ንእግዚኣብሔር ኣመስግኖ ኣለኹም። እቲ ኣብ ሕይወትኩም ሰናይ ግብሪ ዝጀመረ እግዚኣብሔር ክሳዕታ ክርስቶስ ኢየሱስ ተመሊሱ ዝመጸላ መዓልቲ ከም ዝፍጽሞ ርግጸኛ እየ። ኵሉኻትኩም ኣብ ልበይ ስለ ዘለኹም ብዛዕባ ኵሉኻትኩም ክሓስብ ግቡእ እዩ። ተኣሲረ እንተለኹ ኾነ ንወንጌል ክምስርታን ክማጐተላን እንተለኹ ንስኻትኩም ኵሉኹም ኣብዚ ጸጋዚ መኻፍልተ ኢኹም። ብፍቕሪ ክርስቶስ ኢየሱስ ንዅሉኻትኩም ከመይ ገይረ ከም ዝናፍቐኩም እግዚኣብሔር ምስክረ እዩ። ፍቕርኹም ብዅሉ ፍልጠትን ምስትውዓልን ብዝበለጸ እናበዝሐ ምእንቲ ክኸይድ እጽለ ኣለኹም። እዚ እውን ነቲ ዝበለጸ መርሚርኩም ክትፈልጡ በታ ክርስቶስ ተመሊሱ ዝመጸላ መዓልቲ ንጹሓትን ነቐፋ ዘይብልኩምን ኮንኩም ምእንቲ ክትርከቡ ንኽብሪ እግዚኣብሔርን ንውዳሲኡን ከዓ በቲ ካብ ኢየሱስ ክርስቶስ ዝመጽእ ፍረ ጽድቂ ምእንቲ ክትምልኡ እጽለ ኣለኹም። ኣቱም ኣሕዋተይ እቲ ዝበጽሐኒ ነገር ኵሉ ንምስፋሕ ወንጌል የመና ከም ዝጠቅም ክትፈልጡ ደሊ ኣለኹም። ስለዚ እውን ምእንቲ ክርስቶስ ተኣሲረ ከም ዘለኹ በቶም ቤተ መንግሥቲ ዝሕልዉ ወታደራትን በቶም ኵሎም ካልኦትን ተፈሊጦሎም። ዝበዝሑ ካብቶም ኣሕዋት ድማ ብምኽንያት ምእሳረይ ኣብ ጐይታ ጸንዑ። ብዘይ ፍርሓት ቃል እግዚኣብሔር ንምንጋር እውን ዝበለጸ ትብዓት ረኸቡ። ገሊኦም ብቕንእን ብቕጽጽን፣ ገሊኦም ግና ብሓቀኛ ፍቕሪ ብዛዕባ ክርስቶስ ይሰብከ ኣለዉ። እዞም ዳሕርዎት ንወንጌል ስለ ዝተማጐትኩላ ከም ዝተኣሰርኩ ፈሊጦም ብፍቕሪ ይሰብኩ ኣለዉ። እቶም ቀዳሞት ግና ኣብ ርእሲ ምእሳረይ ተወሳኺ መከራ ከምጹለ ይደልዮም ብቕንዕና ዘይኰነስ ብሻራ ብዛዕባ ክርስቶስ ይሰብከ ኣለዉ። ይኹን ደኣ እምበር እንተስ ብተንኰል እንተስ ብቕንዕና ብዝኾነ መንገዲ ክርስቶስ ይስበኸሎም፣ በዚ ድማ እሕጐስ ኣለኹም። ገና እውን ክሕጐስ እየም። እዚ ተግባር እዙ ብጸሎትኩምን ብረድኤት መንፈስ ኢየሱስ ክርስቶስን ንድሕነተይ ከም ዝኸውን እፈልጥ እየሞ። ስራሐይ ንምፍጻም ከም ዘይሓፍር በዓል ምሉእ ሃረርታን ተስፋን እየ። ከምቲ ኵሉ ሻዕ ሕዚ እውን እንተኾነ እንተስ ብሕይወት እንተስ ብሞት ንክርስቶስ ብሥጋይ ከኽብሮ እየ። ንዓይ ሕይወት ማለት ክርስቶስ እዩ፣ ሙማት ድማ ረብሓ እዩ እሞ። ብሕይወት እንተ ደኣ ኽነብር ኰይነ ገና ፍረ ዘለዎ ስራሕ ኣለኒ ማለት እዩ። ነየናይ ከም ዝመርጽ ግና ኣይፈልጥን እየ። በዘን ክልተ ነገራት እዚኣተን እጭነቕ ኣለኹም። ብዝበለጸ ዝሕሸኒ ስለ ዝኾነ ግና ካብዙይ ተፈለየ ምስ ክርስቶስ ክኸውን ሃረርታ እዩ። እንተኾነ ግና ብሕይወት ምጽንሐይ ንኣኻትኩም ኣድላይ እዩ። በዙይ ብምትእምማን ብእምነት ክትዓብዩን ክትሕጐሱን ብሕይወት ጸኒሐይ ምሳኻትኩም ከም ዝኸውን ተረዲአ ኣለኹም። መሊሰ ናባኻትኩም ምስ መጻኹ ብኣይ ምኽንያት ብኢየሱስ ክርስቶስ ዘለኩም ሓጐስ ክበዝሓልኩም እዩ። ዝኾነ እንተኾነ ክርእኩም እንተ መጻኹ ወይ ኣብ ርሑቕ እንተለኹ ብሓደ መንፈስ ጸኒዕኹም ምእንቲ እምነት ወንጌል ብሓደ ልቢ ትጋደሉ ምህላውኩም ምእንቲ ኽሰምዕ ኣካይዳኹም ንወንጌል ክርስቶስ ዝበቅዕ ይኹን። በቶም ዝቃወሙኹም ኣይትደንግጹም። እዙይ እቲ ካብ እግዚኣብሔር ዝኾነ ንኣኣቶም ናይ ጥፍኣት፣ ንኣኻትኩም ግና ናይ ድኅነት ርኡይ ምልክት እዩ እሞ። እቲ ተዋሂብኩም ዘሎ ጸጋ ኸዓ ብእኡ ኽተኣምኑ ጥራሕ ዘይኰነስ ምእንቲ እውን መከራ ኽትቅበሉ እዩ። ስለዙይ ናይቲ ኣባይ ዝረአኹምሞ ሕዚ እውን እትሰምዕዎ ዘለኹም ገድሊ ተኻፈልቲ ኢኹም።